ሙስ ኸባከነት ሃታቲ ሰላም ሹ አብስተፈል አለይኩም ማዓት ዓለም ኮይንኩም ለዚ ፕሮግራም ተካተሉ ፕሮፌሰር ባርተን ሳይ ለኩም በሚድማ በፍሊ መጀር በጤናለና ስፓስተር አማኑኤል ኮይና ፋሲካ ማለት እንታዩ ከመይ ይፋል ከመይ ነው ቅድመ ሐድሽ ኪዳን ዘብል አርስት ይዝናልኩም ቀሪብናለና ሰላም ይከፍታል ሰላም ሹ አረ ፓስተር ለሚድማ በፍሊ መጀር ለፕሮግራም ማለት ታዘሎ መጽናለና ነይ ሎሚ ይዛይሮ ቀሪበ ዘለፉ አርሲ ዛማ ፋሲካ እስኪ ፋሲካ እንታይ ማለት ካውዶ ክንጅምር ጽቦቅ አራዲ ማገን ዳግማ ይዕድል ስለዛብክኒ ከምዛ መስለ ይዕድል ለኸይበ ምስዝ በይክ ዛራ ይዕድል ስለዛብክኒ አምላኽ መስክሮ ለአኻ ጎይታ ይባረክ ያንኔ ለይ ጽቦቅ ፋሲካ እንታይ ማለት ይደያት ወተሐሶ ተሐቶ ፋሲካ ዝብል ቃል በልምዲ ኩላትና ቋን ፈልጦ ተቆና በትግቦ አገባቡ ክንፈልጦ ግን ናጥ መበቆል ታሪክ ክንመጽኸን ከላልና እቲ ፋሲካ ዝብል ቃል ተጀመረሉ ግዜ ተጀመረሉ ምክንያት በኸመይ መጽዩ ትርጉሙ ተሐመዳ ጽባሕ ሰባት ፈሪ ናብሉ ኪዳን ያህል ምለስ መጽሐፍ ቅዱስ አብሉ ኪዳን ወአንቋ ዕብራይስቲ ተጽሒፉ ስለዚህ አብቱ ቋንቋ ዕብራይስቲ ፓሳህ ካብ ዝብል ቃል ይመጽ ማለት እዩ ቋንቋ እንግሊዝ ቃ ፓስ ኦቨር ይብሎ ማለት መህላፍ ማለት ምስጋር ያ እጅን እስራኤላውያን እዚ በዓል ፋሲካ ከብዕሉ እግዚአብሔር ከም ሕጊ ዘለዓለም ገይሩዎም ከም ሕጊ ዘለዓለም ይኾንኩም ክብሎም ከሎ ካብቶም ኣብ እስራኤል ዝበዓሉ ዓበይቲ በዓላት ተባሂሎም ዝፍለጡ ሸውዓተ በዓላት እቲ ቀዳማይ በዓል ንእስራኤል ተዋህቦም ፋሲካ እዩ ፋሲካ እስራኤላውያን ከም ቀዳማይ በዓሎም ክዋህቦም ከሎ ኣብታ መቆፀር ዓመት ክትከውን እግዚኣብሔር ዝሃቦም ሕጊ ቀዳመይቲ ወርሒ ኮይና ትቆፀር ዝበሎም ዓውዳ ዋርሒ ቀይርሎም እግዚኣብሔር ፋሲካ ክቦም ከሎ ፋሲካ ትበዓለላ ወርሒ ኣቢብ ዕለት 14 ኣባና መጋቢት መያዝያ ዘሎ ግዜ ማለት እዩ ኣብዚ ግዜ እዚ በዓል ፋሲካ ኣብዕሉ ኢልዎ በዓል ፋሲካ ከብዕሉ ከለዉ በዓል ትበዓለላ ወርሒ ኣቢብ ናይ ዓመት ቀዳመይቲ መቁፀሪት ወርሒ ክትኮን ከዓ እግዚኣብሔር ሕጊ ሂቦም ተጀመረሉ ግዜ ኣብ ግብፂ ከለዉ እስራኤላውያን ኣብ ናይ 430 ዓመት በዓል የረታ ባርነት እናነበሩ ከለዉ ኣብቲ ናይ መወዳእታ መበል 430 ዓመት ባርነቶም ዝሃቦም ሕጊ እዩ ነይሩ ስለዚ ፋሲካ ምስጋር እዩ ንዲናልናዮ እንታይ እዩ ዝሰግር እቲ ፓሳሕ ዝብል ቃል ንመውፃእ ካብ ግብፂ ካብ ባርነቶም ንመውፃእ ምክንያት ዝኾነ በዓል እዩ ትበዓል ነይሩ ከመይ ከም ዝገብር እግዚኣብሄር ብዓብዪ ዝፈልጦ ነይሩ ኣምላኽ ግን ብሙሴ ኣቢሉ እቲ ሕጊ ምስሃቦም እግዚኣብሄር ዝሃቦም ሕጊ ስለዝኾነ ምግባር ጥራሕ እዩ ነይሮም እስራኤላውያን እቲ በዓል ፋሲካ ንሕና በዓል ከነብዕል ከለና ንኣብነት ኣብ በዓሉ ፈላለ እዩ ንሕና ክብል ከለኹ ኣብ ባህልና ናብ ህዝብና ናብ ኤርትራ ማለት እዩ ኢትዮጵያውን ጎረቤትና ከምኡ ንጉሆይና ንሓርግ በዓል ፋሲካ ሰብ ፀሪሙ ምስ ፀንሐ መፍትሒ ፆም ኢና ንቆፅሮ ስለዚ ፆም 40 ድሕሪ ምውድኡ ንጉሆ ተሲእካ መስቀል ክትሳለም ናብ ቤተክርስትያን ትኸይድ ህዝብና ዝገብሩ በዓል ማለት እዩ ድሓር ንጉሆ ሰዓ 6 ፀፊፉ መታን ክፀንሕቲ ስጋ ድሓር ክስራሕ ቀትሪ ንጉሆ ሰዓ 6 ና በጊዕ ንሓርድ ኣብ እስራኤል ግን ከምኡ ይኮነን በንፃር እዩ እስራኤላውያን በዓል ፋሲካ ክብዕሉ ከሎ ክመስ ከሎ እዮም በዓል ፋሲካ ዝሓርዱ ንሕና ክወግሕ ከሎ ንሓርድ ንሶም ክመስኸሎ ይሓርዱ ሕጂ ንህዝብና ምናልባት ታሪክን ኣገባቡን ዘይፈልጦ ሰብ ዋ ክመስኸሎ ድኣ እሞንታይ ክበልዑዮም ንሕና ንክንበልዑ ኢልና ንፆም ክንፈትሓሉ ኢልና ኢና ንሓርዶ ሶም ከዓ ፆም ዝበሃል ነገር የብሎም ምስ ፆም ዝተሓዝ ነገር ኣይኮነን ቅድሚኡ ፆሙ ይነበሩ ክመስኸሎ ዝበሎም ግን ናይ እግዚኣብሄር ሰዓት ግዜ እግዚኣብሄር ነይሩ ክሰርሓሉ ዝደለዩ እግዚኣብሄር ግዜ ነይሩ ዝዓቀቦ እቲ ግዜ እንታይ እዩ እቲ እግዚኣብሔር ገብሮ ዝሓሰበ እስራኤላውያን በታስ ፋሲካ ትሕረ ዘላ ምሸት ካብ ግብፂ 430 ዓመት ዝበልዐ ባርነቶም ዝውዳኣሉ ካብ ግብፂ ዝወፅሉ ምሸት ነይሩ ብለይቲ እዩ እቲ ናይ እግዚኣብሔር ናይ ፍርዲ ግዜ ብለይቲ እዩ ክኸውን ነይሩ ፍርዲ ኣብ ግብፃውያን ደይኒ ከዓ ኣብ እስራኤላውያን ክኸውን ዝነበሩ ስለዚ ነቲ ኩሉ ምክንያት ፋሲካ እዩ ነይሩ ስለዚ ክመስኸሎ ይሕረድዎ ኢልዎ ድሓር ክመስኸሎ ምስ ሓረድዎ ምድሪ ከይወግሐ ድማ በሊዖም ክውድእዎ ኣለዎ ትፋሲካ ትዝሕረን በጊዕ ሲ ተበሊዑ ክውዳእ ይክእል ኣለ ኣበላልዕኡ ከዓ ብማይ ኣብሲሎም ኣይኮነን ዝበልዕዎ ኣብ ሓዊ ኣሕሪሮም ተጠቢሱ እዩ ዝብላዕ ነይሩ ክብላዕ ከሎ ከዓ ምስ መባልዕቲ ኣሎ ቅጫን መሪር ሓምልን ጌርኩም ከዓ በልዕዎ ኢልዎ እንደገና ክበልዕዎ ከሎ ከዓ ክዳውንቶም ተኸዲኖም ኣሳእኖም ወድዮም
تعاليقهم بترم حزم كبلعوا له اذ كله ابت مرت انت دعمتنا ننات الزخانه بزعبات بتري بزعبات حملي بزعبات رجعه بزعبات عطا بزعبات المخدان بزعبات تبتب لنا بالك مبلع مغنيات الله مسح كبر سو على حد نايت عارف صفحت مرتي ازي صفحت مرتي بس مرتزي شو حتبع على زبلا قدامي تنفاسي كان زخانه دارغا لعل حد عامه قال لي هيري الله صفحت مرتي الذي ما حدش حساب من الزراب كان ابز زي زي كنكاستون تاع اخوينو فاسيكا مش حارب اسرائيلويان تازغبروا ازنبروا نتدم نايتي استحرد غنشل ابلت يو اورامد الداتن ابل على الى الدات بيتومن لخيو وينو تقدميتن زي نتفاسيكا ملكت دم افتاشوم زنبروا لا غزا ملكت دم ملكايا تقدميتي كلاي افتا دم زلاتا غزا ابوشتا بتادم تخليلهم مالك ب قتل تحول مالك في دلبة سامح كلت أوامر الدام بيمان تقام لعلي الداخ دماء بلعلي خينو في دلبة سامح إذا في دلبة زي عدماء لباب ويكا مع صوه ويكا مرحو مأتو ويتريهن سلذي أبدحر مع صوهم خينوهم أوش تعلو إتدمك أبقدام مع صوهم خينو مع صوه بيتهم عاطيو خمزلو يريهن بملكت دم أبحد بيت أصلي لهم مهلاهم بقالو غانكا أبسلال إتدم أعقيبهم مهلاهم يريهن ناس ملكت እት ምልክት ለምንታይ በግዳም ቆይኑ ለክልት ዓለም ክራይ እንታይ ለታይ ሐረ አብቅድም እግዚአብሔር አቦ ትደም ምልክት ክራይ ያለው ክልተ አብቲ በትለይት ዝሐል ፍርድ እግዚአብሔር በግብጽ ብለይት ሐልፈ ነው እግዚአብሔር ነዚህም በመሸት ሐርዶን ይሮ በማከል ግብጻውያን ብለይት ሐልፈ አማከል ግብጻውያን ደማ ፍርዳይ ከገብረ ይሎ እት ፍርድ አምላክ ቀዛፊ መልአክ ናይ ሞት መንፈስ ይሐልፈ ይሮቡ እዚ ካለ አምላክ ዝሆነ ፍርድ እንዳበኒ አጅ ይቀጥል ምልክት ደም እንዳዘ ይውሉ ገዘ ስለዚህ ንኻቦይ ደም ምልክት አለ ይው ነው ታመለክት ሕጅ እንታይ እዚ ህዝብ እዚ በደም ተዓደገ ወይ ተበጀወ በጃው ደም ዘሐለፈሉ ምልክት ይብሉኪዳን ምልክት ሐድሽ ይዳን አብሉኪዳን ተገብሮ ጽሑፋት በሙሉም ማሐድሽ ይዳን ዘርቢና ጽላሎት ይምሩ ወይ ታና ያሳውን ገለ ማንስ ከምዚ ተዛሪ ይውሉ በተን ጽሑፋት ናይ ዘላለም ህይወት ረኹቡ መስልኩም ትምርምሩዋን አለኹም ንሳተን ገና ኩለን ብዛዕባ የንዛርባይ ሓደ ግልጤና ድላይ ትሕቶኽ ሓተን ትኽሊ ወይ ድማ ድላይና መልእኽቲ ክረም ስነካ መጽሓፍ ቅዱስ ኩላ ተቐል ኣብ ክርስቶስ ገጻ ያኸጥምት ጥራይ ብርሃን መንፈስ ቅዱስ የድልያ ጥራይ ናይ መንፈስ ቅዱስ ሓገዝ መብራህ የድልዮ ምግላጽ የድልዮ እምበር ሕጂ ፋሲካ ንክርስቶስ ዘርእየና ምዃኑ ክርአ ንኽእልና ድሕሪ ፋሲካ ዝመፅእ በዓል እስራኤላውያን ዝብዕሉ ትኸላይ በዓል በዓል ክጫ ባልክ ጫምስ ምስ ናይ ክርስቶስ ነገር እንታይ ተሓዙ ክንብልን ኸልና ንዓረብ ዛሩ ግን መንፈስ ቅዱስ ከብርሃልና ቀሎ ብርሃን አምላክ ረከብከና ግን ናይ ገዛርሱም ተሓዝ አለው ንምንታይ በመርሪ ሐምል ገይሮም ክበልዕወድ ሊዎም ንምንታይ ምስ ተጫ ክበልዕወድ ሊዎም ንምንታይ በትሮም ሒዞም ክዳንቶም ተኸዲኖም ሳኖም ወዲዮም ብተብተብ ክበልዕድ ሊዎም ገያሾም ምዃኖም ይመልክተና ናብነ ክወፁ ምዃኖም ሓርነቶም ስራ ለባ ግን ኣይፈልጥን እዩ ዋ ንሕና ንፈልጦ ክዳን ካውፂኻ ኣፋኩስካ ክዳን ቤት ጌርካ አማዕድ ተቀሚጥ ካፈ ፍልካ ተበለ በዓል ሸናዓና በልካ ተበለ ወይ እስራኤላውያን ገና በተብተብል ወይዎ ሙጾም 430 ዓመተ ባርነት ዝውልዳ አሉ ለይቲ እግዚአብሔር ክፈርድ ከሎ እንዳ ግብጻውያን ንዓምቃ ፍትሕ ኸውጽ አለው ስለዚህ አብዝና ቀተለ አታና መቃብር ተቀየረ ዘላ ግብጺ ከሐድሪ ነበረው እስራኤላውያን ምክንያቱ ህያዋን ስለዚህ ሆን ህያዋን ገዞም መቃብር አይኮነን ስለዚህ ግብጽ መታለች እንዳ መቃብር ያትቀየር እንዳ አውያን ያትቀየር እንዳ ምክንያት ያትቀየር ስለዚህ አብ ግብጺ ዋይ ዋይ ታክ ኸውን ከሎ እስራኤላውያን ደማ ቆጽኒሮ ወጥዮ ማርያም ከአቱን አብስኩት ታባለት ስኩት ስኩት በኋላ ጋብራይስት ዳስ ማለት ድንኳን ማለት መቅደስ ማለት ማህደር ማለት ድንኳን ምርኻብ ስኩት ይዝባ ካለሽ ሆነ አይብራይስት ቃል ስለዚህ ካብ ግብጽ ካብታዋይ ዋይታን ሞተን መሪ ዋዘል ሀገር በማንያት ተሐር ደገንሸ ንሱ ደማ ምሳሌው ኢየሱስ ክርስቶስ በጃ ሐቂያት ለኛ ሰብ በጃ ዓለም ተሐር ደገንሸ ለአምላክ ኮይኑ ምልክት ትደም ነይሩ ትደም አቅም አምላክ ይራየለው ንግብጻዊ እስራኤላውያን ክርስቶስ ድማ አቅድማ አምላክ ክራኤልና ይናው አምላክ አትይብለና መስሐፍ ቅዱስ ሐድሽ ይላል ስለዚህ አቅድማ አምላክ ዝራኤልና መድኃኒና በጃና ጽድቅና ኮይኑ ክርስቶስ በጃና ከም ተሰወል እትራይሞት መንፈስ ከሐልፍ ኮሎ ከአመታና አና ከይረክበና አላፍ ደገ ጸላልና ኮይኑ ጋራዲና ኮይኑ ጋሪዱና ከሐልፍ ኮሎ ተሞት ንመን ይዝሪ ነትደምሪ ነትደም እስራኤል ደም ዘሎ አገዛ ትስገር ማለት ትነሐፍ አይትመውጥን አይትቀጠልን ምክንያቱ በጃይ ወጋ ተፈቢልላ ይዝብል ምልክት ዘረባለው መንፈሳዊ ዓለም ስለዚህ ፋሲካ ማለት በጃነት ኦኬ ፋሲካ ማለት
أكندانا التخفل واقعي نحنا خينا موت مثلا زموتا قن شري تقول بقي إذ حد ورن الرسالة لوي سلست عامت زلو سنو زي شرفة بقي إن كم نبل كنا عبر قلنا حجي نيشتي نيشتي عامت حد عامت زقبرة قن شري من الحرب حد عامت زقبرة قن شري رخصة زي بلو حنكاس زي كونة عور زي كونة قدلة زي بلو أملاح كان زي الحدش لان كبري أخرنا بوس أمر كفتوة ديز ولو حنت قدلة زي بلو ممزنا أملاح زملاء نصفهم كردسون زخنا قنشا الورد وخمز حارد لنا إيه ملاحتنا الذي فاسي كامالك بحد سير ذربا بجانة يو زملكتنا إسرائيل ويان كابقب سخم زوصو نحن أخافر دا أملاح نتعاز قلنا اللو مسكار مالت موت سجير وم كمز حالبا إسرائيل ويان فاسي كانا كريستوس سيلة تسوى كمز حالبا نتوم بكريستوس يسوس اللو كناني كمزي ولوم زملكتنا ملاحت اللو حرشي تأتي أكاليتي حطي دماء فاسيكا أبلو كدام كميلوم يبقلو زبل نيرو دانقا سعون بحنس أجير كامل إشكالي ألغا إجنا بتي أساسي تغن كيد ساسي تحطي دماء أو حدش كدام كتك مبتس خلنا فاسيكا كم يبقلو نيرو كدما قوي تاني يسو كريستوس مسكالو مالتي هو حجي حدش كدام كدو اللي تغوينا سلامة حتي دحر موت يسو سنان قدسر تقدمي يسوس مماتو زنبرا كله كابلي كده أنت صحيح وزمس الجزيئي ويتعاون بتمرت زنبرا لزنبرا ما خلده كم زامرتو حد شيلا تجمر فاسيكا كتب على كلا بلي كده أن زازامي تيارا ناي بلي كده أن فاسيكا زازامي تيارا كدم كم زبالكو كابتهم بعلات أسرائيل زنبرو أبزر زركن أتو جزيئي سلذي أهل الناي بعد فاسيكا بعد كتشان تعرف اللي يزبل حساب كروك راح تنكف كبلو بعد فاسيكا بعد كتشان بعد كتشان حري تقدم أي تجنشل إذا حرد ولا مشى فاسيكا يعتبها شو عادت معاتي زبها تبعها نحنا فاسيكا حنت معتنا نبعلو غزبنا ما رد سنبت معاتي كنساء النبلة نسائنا نقبر إسرائيل وين كنت معات حرنتهم شو عادت معاتي أمس بلو تقدم أي معات فاسيكا مس حردو بمرير حمل بكتشان جرام يبلعوه إلى الله هجت ترجمه ناس ترى كربتن كف قبله تمرير حملي 430 ارغبس زنبرو لزنبرو مرت بارنت زمن كتهم تذكرون اتقچا لما زبرعلو اتقچا حسن كتكلو ابعدنا خلت عينت كتقچا لنا حد فوق طالچا حد قاعه التي طالتا وكا نقط تكون قچا نلو معناته فوق زي بلا معناته مباخته زي اتو اجيت بعال اسرائيل وين كبعدو خلو مباخته زي بلو حدش كتقچا شعور تسنكت يا مزبولون يرا فوق زي بلا معناته اذا انت اي زرينا كريستوس انا نغيره حيوت يزبللو حدا كلاي تي مباخوت زي اتو مخانفا زي مصص انجيرا حطياتن رخصتن زي بلو انجيرا حيوت مخانو سدا يسوع كريستوس يملكتنا لذا حساب زي مغلص خوينو بزي بعال كبعلو خلو شو عتا معالتي ام زبعلو وين الله بتاليتي مشات كما استغل اني محري دمو حساب فرق ليتي بعال فاسيكا بلي عم قودو لو مخنياتو فرق ليتي لك مسكونات فردي اب جبسي يجمروا لغزي اغزيابير ملائكه اليه بماخل جبسي يحلف بماخل جبس حلف كله دم زي بالله جزا كله كاب بخري ندفرون تنقص ساعتا بخري عبد حرمت عن متحان زلا قليا ويتا قرد ساعتا ما بيت ما أسرت زلو بخري زبو كل زقتل الله إنيرو لمن تاي بخري قتل علي وقزيا بينا مخنيات إسرائيل بخري ودي سلا زبو الله بخري أكند بخري كوكا نيرو إزي نسرائيل نقبس أويان أمالكتهم بعثة تأمرات بيد بسين أرون جيرو مسوقع دحرين ما جزي أبير أكند بخر وردو بعلو بتأمرات يرسب زي كله بمحرات جنشل تراي أبتاليت كأن داج مصايع الموت كوين الناس على وين تام وش أنتم بحرم درس على وين قنا حرنة الموت زي ولا كوينا شعرك عفرك ليت إسرائيل وين مصايع هو كره خلو إسرائيل وين موسى أخذ بس جميلة نعلم فرد كون كله نهزب جزي أبير أملا خدمة ديني يخون مالتي كلامس وصل أبتز حضر له قدام أي ليت بوتا أبنا خاوتهم كم دا فرعون كم دبسي مسوتسو سكوت نارز بحال بوتا يا ماتيو سكوت نايت بوتا شما يكون نايت محضر يوم بوتا زوروس السمي داس مالتي قدمكم زبلكو مقدس اغزيابير زنبر له عبدون كان ينبر نير دون كان درخاب شمو سكوت سلازي عبدون كان كاتو جيميرو ازي دما سب مش املاح زنبر له نابراوي كاب عالم التفلي املاحن اثنين املاح سب زنبر له فلينت زملكت كخون كلو ابوم بعد كاب غبص هوص كلو حزمو زي بوق عزو سنجرا سنكيتو أو نجرا أن بعلو شو عدت معلتي ذو علو بعلي إسرائيل وين شو عدت معلتي بقى شات بعلي وعلو الحد شيء ذا كم يجمير أنت لنا لك عذاب على زيها بويتانا السكر لازم نبرق زي أو الحابي بعسات أربعة تفاسيك أو خمسة بعلو لك عبت نسوم بعلي ذو علو والحابي صغلتنا بويتانا يسدمه شو عيو خي
نمنتاي كومو قاينو مخنياتو تخمت صنحنا يقولي كي دام تاريخ زملكتو بزعبا كريستوس سلا تخون بزعبو بزارب صنيحو تاريخ كوينو ابولي كيدان لكعت بزعبو زارب ولوز نبره غزي خا بويتانا تصيلو خما كيرنا مسحف كلش نرفعو زغزي سوزو مخانو تدايلنا اسرائيل وين ايهود مالتيو تم صحفتن عبيتن فريساوان نيوز مسحزو بعال فاسيكا ايبلعو نبرو مو من تخيرخسو ابثي مغاباي عند بيلاطس اياتون ولا مسحف كلس يبعلوش لازنبرو بعتا شو حتى معالت بعلات يبعلون سلازنبرو كيرخسو هاي جدن كنصو سلازنبرو اند حزاب قاطو يبلو منا في بزو አባጽዶም ካፊው ብሎመን አብትንዳ ቤት እንዳ እንዳ ንጉስ ካፊው ብሎመን ስለዚህ ኢላቶስ ተቀሲ ብለዝቆነ ማዓታት መንጻህ ስለዝቆነ እንዳ ሐዛብ ካፊው ብሎመን አፍ ደግ ቆይኑ አዛሊሙ ስለዚህ ተባላዝ ባለዝ ነበር ግዜ በታዕቡድ በአልቅጫ ዘብዑላ መሸት ካብለና ኢየሱስ ኪዱ ፋሲካ አዳሉልና ይሉን ደቀመዛሙት ይሉ መጽሐፍ ቅዱስ ሳቶም በአል ፋሲካና በአል ቆሎ ኢየሱስ ድማልክ ሐምጣዩ ልዝገብሮ በመሸት ندك مزامر تليخوهم فاسيكا الداليوم بحانساب كبالو يخلونهم الملكاتو لازم تعلم حدش إذا انت اتوانا در كوهيت نايقولي كتان نايمود اتا فاسيكا زمعو اللازن وروه قزيه او اي اتا بعال جميرا او اي دم ما يقول تانا ياسوس كريستوس ازي سقايو ازقا منتي حاكيات على نسبسلو دمي يمو كلهم كابز بلعوه يلو تا قزيه نايقوم اسكروان تبهال ወይት ራርጎይታት ባል ዝመጸት ካብዚ አሁን አትስራላውን በመሸት ባል ይብዕልዎ ስለዝነበሩ አትስራላውን ዝብዕልዎ ዘውልነ ሐርነት ባል እኛ ድማ ጎይታና ያስቦታ ዝገብራ ስርዓት ድራርጎይታ እንብሎ ካብዚ መንከር ለበቀስ ይ ዚያ ታፋሲካ ጀማምራ ኦኬ ጽቦ ታንኪ ፍካለ ዚያ ተጽፈህቱ ብዛዓባ ድራርጎይታ እድ ማ ቅዱስ ቁርባን ዝብል ይ ሕጂ ድራርጎይታ ቅዱስ ቁርባንም ካይሮስድ እነዚህ መዘከርታይ ግበርዎ ስለዝበለና ዲዌታና ኢየሱስ ክርስቶስ ወይ ካለ ምክንያት አለው صبوح حتين حدث مذكرتاي مذكرتاي غبروس لزبره كرايقا ازي اصوا زانجرا زي ارتقورسلا غزي زاصوا زي ارما بتستوا بتستيوا غزي موتي يقوم تنغرو يدنا مسحات قدوس بمؤمنن بقال مؤمنن تملحكي رومي 10 يعرف كرتلنا كريستوس غويتا مخانو بلبها انت امين كاي بلنا تصدق بو غناي ودا بلب مؤمن راح يودا بافكها انت مسكر كايب تدحن اتبل بمامان مصداق كمص كلو باف مئمان وي ممسكار بما بدحاني مس لذلك مئمان زبل قال كونفيشنز ولو قوانق انجليزي معناتيو كل اوان منغار مزرا كونفس مغبار ما حدا كريستيان تغباري معناتو كساوسن مدري مسخاخري كتكوني يهم سلازبل غيتانا يسوا حنا خلو معناتيو استا ما حبر ذرار غويتا تسبع كلا انت يا تغبر زلا انت دايلنا تزاز غويتا تفصم زلا تراح مذكرتها كنت تغبر زلا تزاز غويتا مغنياتو بتسرعه تزقمته بولي كيدان هايكونن بولي كيدان النازنه يمسيو ابا يرخيونا لك عطا مشات نسوم زبعو لا زورنا يموداتا بحال بولي كيدان حدش يدانك دمي يو بمبال يسوع كريستوس ابا يجميرو عطانا هايقول بعد لذلك النازنه يمسيو تي صلالوت مستاكل ترخيو ታካል ካ ኢየሱስ ክርስቶስ አብታን ዘይት አርማ ታካል ዝኾነ ባዓሉ ብዛዕባኡ ዝረብ ጽንሐ ከም ዘሎ ወሲሉ ናብ ግብር ለውይትዎ ስለዚ መዘከርታይ ግብርዎ ብዝኻ መንት ሕድገት ሓጢያት ንኹሉ ዓለም ዝፈስ ዘሎ ደመዩ ስለዚ በለ ሕድገት ሓጢያት ዝረኸብናሉ ደም እናዘከርና ንነብር ጥራሕ ደይኮነስ እናተኣምና ንነብር ክንቆርሶ ኮለና ብድስጋኡ ምስ ኣቦ ተዓሪቕና ንብል ክንሰትዮ ኮለና እቲ ደም ከዓ ሕድገት ሓጢያት ረኺብና حتياتنا تحاليقو دحينا عنا بلنا ان مسكر اللو مسكر لاي كابتي مذكرت هذا حالفة معنا دي سلام شو تقصل حتو يدو ما عب بلوكي عب حدش كدان معلتي كاوو خلو ناسي كدوس كرواني وستميرو ميبن حجي نحنا سنبسمت ويدو ما خن اتكاب كلنا كدوس كروان كنوسد على النادي ويس بابخن ديك زيو كدوس كروان كوسد دزلو ወይ ድራጉ ታፈስ ዘሎ ጽቡቅ ሐሳብ ይዙን መንቀልዩ ተበገስ ይሁን ምዝበልና ይሁን ፋሲካ በዓመት ሐደ ግዜ ምዝክብሩ ይሩ እስራኤላውያን ሁሉ ኪዳን ንሱ ይዝመረና ይሁን ሐራዝ ወሰላም አልት ሐንት ማዓዲያ ታማዓዲያ አብቲ ወርሒ አቢብ እለት 14 ስለዝነበረ ዘይራ መጽያ ክትመጽኸላ ማዓይ ወልዋዚ አውደ ዓመት ንብሎ ቋንቋ አውደ ዓመት ካብዝብል ቃል ትግርኛ ዝመጽ አውዲ ሐደ ዓመት አውዲ አብ ዓመት ተዑደት ስጥያ ሓንቲያ ስለዚህ ብልማት አውደ ዓመት ብሎ አውደ ዓመት ማለት ስለዚህ አውደ ዓመት የእስራኤላውያን ፋሲካ ዘክብሩ ነው ሐርነቶም ጽምብሉላ ማለት ነው ለሐና
ጎይታ ናይ ኢየሱስ ክርስቶስ ዝሞተልና ሞት ክንዝክር ከለና ብዓመት ሓንሳ ኣይኮንና ክንዝክሮ ዘለካ ማዕብሪ ዓመት ማለት እዩ። ኩሉ እዋን ኢና ክንዝክሮ ዝግበአልና፣ ግን ኩሉ እዋን ክንዝክሮ ክንብል ከለና ድማ መዓልቲ መዓልቲ ወይ ድማ ሰንበት ሰንበት ቅዱስ ቁርባን ክንገብር ከዓ ምስ ኩሉ ኩነታት ኣይተሓሓዘልናን ኣይገጥመልናን እዩ። ግን እቲ ምዝካር ኮይኑ ቁም ነገሩ ገለገለ ቤተክርስትያናት ኣብ ወርሒ ሓንሳብ ይገብራ፣ ገለ ካልኦት ከዓ ኣብ ሽዱሽተ ወርሒ ዝገብራ ኣለዋ። ማሕበራት ኣምላኽ ማለት እየ ቤተክርስትያናት ክብል ከለኹ ቀረታ ይፈላለዩ። ቶም ነገር ግን እቲ ጎይታ ዝሃበና ትእዛዝ ምግባር እምበር ኣብ ክንዲ ዝመዓልቲ ግበርዎ ዝብል ፅሑፍ ስለዘየለ ቅዩዳት ኣይኮንናን ብመዓልታት። እቲ ዘይግብኦ ይብል ቃል ኣምላኽ ማለት ነዚ ደም ስጋ ዝወስድ ዘይግብኦስ ክወስድ ከም ዘይብሉ ሕጂ እቲ ዘይግብኦ መን እዩ? ፅቡቅ ሕቶ እዩ። እዚ ብፍላይ እዚ ሕቶ እዚ ብዙሓት ቅዱሳን ዘልዕልዎ ሕቶ እዩ። ካብ ዘይምፍላጥ ድማ በዓላዊ ትርጉም ብምሃብ ናብ ብዙሕ ኣንፈታት የቃንዕዎ እዩ። ብዙሕ ጫሌጋታት ተፂሩ ንሪኦ ነገር ስለዝኾነ በዚ ኣጋጣሚ እዚ ምላሽ ክረክብ ይግብኦ ኢሉ ሓስብ። ሓደ መጀመርያ ክንፈልጦ ዝግባአና መፅሓፍ ቅዱስ ክነፅንዕ ከለና ግዜ ተባህለሉ ግዜ ኩነታት ድሓር ንመንን ኣበይን ተፃሒፉ ዝብል ሓሳብ ክንሪኦ ይግባአና። ሓፈሻ ካ መፅሓፍ ቅዱስ ክሉ ንዓና ኢልና ብመንፈሳዊ ሓሳብ ንወስዶ እንትኾንና ግን እቲ ድሕረ ባይታዊ ሓሳብ ከነፅንዖ ግን ፅቡቅ እዩ። እዛ ቃል እዚኣ ኣብቲ ንሰብ ቆሮንጦስ ዝለኣኸ መልእኽቲ እያ ተፃሒፋ ዘላ። ሃዋርያ ጳውሎስ ንሰብ ቆሮንጦስ ዝለኣኸ መልእኽቲ እዩ። ማሕበር ቆሮንጦስ ብኩሉ ሸነኽ ኣባይ መምህር ንሂወትና ካብ ካልኦት ማሕበራት ንላዕሊ ብዙሕ ንመሃረላ እዩ። ንምንታይ እንተርአ ኢልና ከምቲ ጳውሎስ ገሊፅዎ ዘሎ ሓደ ቆልዓ ዝኾነ ቆልዓዊ ባህሪ ዝነበራ ማሕበር እያ ከም ቆልዑ ይብሎም፣ ካልኣይ ስጋዊ ባህሪ ዝነበራ ማሕበር እያ ከም ንስጋውያ ይብሎም። ስለዚ ከም ንቆልዓን ከም ንስጋውያንን ፀባ መገብኩኹም ልምሉም ምግቢ ማለት እዩ እምበር ከም እኩላት ሰባት ክዛረበኩም ኣይከኣልኩን ዝበሎም ሰባት እዮም። ቁልዕነት ዝነበሮም ስጋውያን ዝነበሮም እዮም። ስጋውያን ስጋዊ ተሓስባ ዝነበሮም ማሕበራት እዮም። ካልኣይ ኣብ ማእኸሎም ምፍላይ ከም ዝነበረ ሰብ ቆልዒ ነጊሮም ንለዉ ክብሎም ከሎ ንሰምዕ። ኣብ ማእኸሎም ብዙሕ ውድቀትን ጉድለትን ዝነበሩ ሰባት እዮም። ስለዚ እዞም ሰባት እዚኦም ተዘይጋገዩ ንሕና ኣብ መንጎ ጌጋን ኣብ መንጎ ቅንዕን ዘሎ ነገር ፅድቅን ሓጢኣትን ዘሎ ነገር ክንፈልጦ ብዙሕም ተሸገርና ነርና። ሕጂ እቲ ጉድለቶም ንዓና ብዙሕ መምህር እዩ። ካብዚ ተላዒሉ ድማ ጳውሎስ ዝግብኦን ዘይግብኦ ኣብ ሰብ ቆሮንቶስ ምፍላይ ነይሩ። ናይ ምንታይ ምፍላይ? ናይ ሃብታማትን ናይ ደቃታትን ምፍላይ ነይሩ። ገሊኦም ሃብታማት ነይሮም፣ ገሊኦም ከዓ ደቃታት ነይሮም። ሕጂ እቶም ሃብታማት ኣብቲ ድራር ጎይታ ክኸውን ከሎ ታ ማሕበር ኣይኮነት እንተዳልወሎም ነራ ነናቶም ሒዞም መፁ ኩሎም ታ ማሕበር ምክንያቱ ንኩሉ ክተዳሉ ይትቀልና ንሓሙሽተ ሽሕ ሰባት ሲ ድራር ክተዳልዎም ቀሊል ኣይኮነ። ስለዚ መምግቦም ሒዞም መፁ እሞ ብሓደ ኮይኖም በልዕዎ ኣብ ክንዲ ከም ቡፌ ኣብ ጣውላ ተቐሚጡ ካብ ኩሉ ኩሎም ብሓንሳ ዝወስዱ ቶም ሃብታማት ሒዞም ሞ ዝመፁ ማለያ ዘይብሉ ጠጥዑምን ምርኡዩን ዝኾነ ምግቢ መስተውን ከምኡ ሒዞም መፁ ትወይኒ ማለት እዩ። እቶም ዘይብሎም ድኻታት ድማ ቋርፍ፣ ንእሽቶ ቅጫ ወይ እውን ካልእ ከም ዝኣመሰለ ንእሽቶ ነገር ሒዞም መፁ። እቶም ሃብታማት ሒዞሞ ምስ መፁ እቶም ድኻታት ድማ ናቶም ሒዞም መፁ ኣለው። ነፊኦም ኣይፅበይዎምን እዮም ጀሚሮም ኣለው። እቶም ሃብታማት ንበይኖም ኮይኖም እቲ ምሩይ ዝኾነ ምግቦም ምሩይ ዝኾነ መስትኦም ድራር ጎይታ እዩ ብሓንሳቡ ከዓ እናበሉ በልዕዎ ይሰትይዎ ክሳዕ ዝሰኽሩ ካ ሰትዩ ነሩ። ሰብ ማሕበር ኣምላኽ እዩ። ሰብ ቆሮንቶስ እዮም ግን ኢልዎም ኣሎ ጳውሎስ ትበልዑ ትሰትዩ ትሰኽሩ ከዓ። እዚ ክትገብሮ እንተ ድማ ኣብ ገዛኹም ክትገብሮ ትኽእሉ ኢኹም። ኣብ ማሕበር ጎይታ ግና ከምዝኣመሰለ ግብሮ ክትገብሩ ይግባእኩምን እዩ። ነቶም ድኻታት ክተሕፍርዎም ኢልኩም ክተሕፍርዎም ማለት ዘይብሎም ምዃኖም ትሕተወቀሳ ክነብሩ ርእሶም እናነቐፉ ክነብሩ ብድኽነቶም ናይ በዓለ ከለ ምግቢ እናርኣዩ በዚ ናቶም ምግቢ ዳማሪኦም ነታ ምግቢ ኣብ ቅድምቶም ካልኦት ምግቢ ማዕርዮም ክሰርዑ ኣይክእል እዮም ሓብዮም በለዋ ኣብዚኣ ነቐፅቲ ቋርፍዮም ዝበልዑ ዘለዉ ታትሕዝትኦም ንሳ ስለዝኾነት ታዘላቶም ንሳ ስለዝኾነት እቲኦም ከዓ ማልያ ዘይብሉ ፕሪሞ ሴኮንዶን ከም ንብሎ ማለት እዩ ብዓይነት ምግብታት በልዑ ኣለዉ። ስለዚ እቲኦም ድኻታት በቶም ሃብታማት ይሓፍሩ ኣለዉ ማለት እሶም ሕማቅ ገይሮም ኢሎም ኣይኮኖም ዝሓፍሩ ዘለዉ ትሕዝትኦም ካብኦም ዝሓነቐ ስለዝኾነ ብገዛ ኣብሶም ይሓፍሩ ኣለዉ። ኣብ ሓንቲ ማሕበር ኮይኖም ኣብ ማእኸሎም ዓብዪ ናይ ደርቢ ምፍላይ ነይሩ። ስለዚኦም ኣይተነቕፉን እቶም ሃብታማ ዝበሃሉ እቶም ርኹባ ዝበሃሉ ግና ሓደ ንሕዋቶም ኣብ ማእኸሎም ምፍላይ ብምግባር ክልተ ድራር ጎይታ ከም ድራር ጎይታ ክብሪ ከይሃቡ ከም ተራን ጌራ እናበልዑ እቲ ደም ጎይታ ከዓ ከም ደም ጎይታ ዘይኮነ ከም ዘስክር ወይኒ እናሰተዩ ክሳዕ ዝሰኽሩ ወይኒ ክሰቲ ጀሚሩ
ስለዚህ ዛምዛምዛ ተግባር ግቡ አይኮና ይል ጳውሎስ ናፈ ማለት መስድራን ጎይታስ ፍጹም አይደቀበል ስክራን መስድራን ጎይታ ንከብደ ከመትመለ የርካ ሐነፍነፍ እና በልካ መብላዕ መስድራን ጎይታ አይተሐዝም ድራር ጎይታ ጥሜት ካፍተ አንግለሉ ድራር ጎይታ ድማ ጽምእካ ተሩ የሉ መስተን መስካረን አይኮና ፈጽሞ መስጠቃል አምላክ አይከይል ይዝብሎ ዘለ ጳውሎስ ስለዚህም አይተገበኦም ግቡ አገባብ አበላላ ድራር ጎይታ አይኮነን ድራር ጎይታ ትግቡ አበላልዑ ግና መዘከርታ ሞቶን ትንሳኤን ሕማምና ብቁስሉ ከምዝሓወየ ዕርቅና ብሰብነት ስጋ ከም ተፈፀመ ሕድገት ሓጢኣትና ብምፍሳስ ደሙን ብምሕላፍ ህይወትን ፅድቅን ህይወትን ከምዝረኸብና ዘኪርና ንጎይታ ነምልኸሉ ንጎይታ ነመስግነሉ ዳ እምበር ብልዕን ሰትየን መስተን ልዕል ዓቕን በሊዕካ ፊዕ ትብለሉ ልዕል ዓቕን ሰቲኻ ድማ ትሰኽረሉ እንተዓብደሉን ምስድራር ጎይታ ፍፁም ኣይግባኣል እዚ ዩ ዘይተገብኦ ዝብል ዘሎ ብዙሓት ሰባት ግና ድሕረ ባይታ ናይታ ማሕበር ስለዘይርድዎን ስለዘይፈልጥዎን ኣቤት ኣምላኽ ምናልባት ኣይግባኣን ኢሎም ርእሶም ዝነቕፉ ንካልኦት ከዓ ኣይግብኦን ኢሎም ከዓ ኢሎም ዘዋጣወጡ ሰባት ኣለዉ እዚ ማንም ሰብ ክስተውዕለሉ ዝግባእ ሓቂ እዩ ሲኮነ ደም የሱስ ክርስቶስ ዘይግብኦ ስር የለን ግን ከም ደም የሱስ ክርስቶስ ከም ስጋ ክርስቶስ ርእዩ ዝቕበሎ ሰብ ማለት እዩ ሓደ ሓደ ግዜ ቆልዑ ምግቢ ደም ጎይታን ስጋ ጎይታን ኣይግብኦምን ኢሎም ዝቃወሙ ብዙሓት እዩ ስንታይ ስለ ዝገበሩ ካ ፅሕፍቲ ዘይግብኦ ስለ ዝበለ ካብ ምፍራሕ ተላዕለ ክኸውን ይኽእል እዩ ንኣምላኽ ካብ ምኽባር ዝመፅ ሓሳብ ክኸውን ይኽእል ግን ፅሑፍ ካል ኣምላኽ ከምኡ ይኮነን ዝብል ብዛዕባ ቆልዑ መፅሓፍ ቅዱስ ናባይ ምፅ ኣይተኸልክልዎም ሕደግዎም ኢሉ ኣሎ ናይ ፅድቂ ናይ መንግስቲ ኣምላኽ ናይ ምእታዊ ኣብነት ገይሩ ቐሚጥዎም ኣሎ ሓቂፉ ባሪክዎም ኢልና ኣሎ መፅሓፍ ቅዱስ ኣብ ካልእ ስፍራ ክንርኢ ከለና ደቅኹም ካባኸም ተላዕለካ ተቐደሱ እዮም ቅዱሳን እዮም ኢሉ ኣሎ ስለዚ ደቂ 8-9 ዓመት ከይተረፈስ ወሲኖም ጎይታ ናይ ምቕባል ውሳነ ክወስዱ ጎይታ ቅበሉ ክእል እዮም ኣመንፈስ ኣምላኽ ዝዛረቦም ሳሙኤል ንረኣያ ቤት መቕደስ ኢል ሓሊፉ እግዚኣብሔር ክዛረበ ከሉ ንሰምዕ ዓበይቲ ረኣያት ክበከሉ ንሰምዕ ገና ሓፃን ዝነበረሉ ግዜ እዩ ስለዚ መፅሓፍ ቅዱሳዊ ድሕረ ባይታ ፍልጠት ከይሃለወና ሓንቲ ቆፅሊ ሓሳብ ኣልዕል ኣቢልና ናይ በዕላዊ ትርጉም ብምሃብ ንገዛ ኣርስና ንካልኦት ናብ ትሕቲ ፍርሓት ንረዓል ክነበፅ ኣይግባኣና እዩ እቲ ንሰብ ቆሮንጦስ ዝተባሃለ ድሕረ ባይታዊ ሓሳብ ተዳርኢና ትኽክል ሓሳብ ክርዳኣና ይኽእል እዩ ምክንያቱ ደም የሱስ ክርስቶስ ንኩሉ ሰብ ንሕድገት ሓጢኣት እዩ ደሙ ክምስክሩን ዝግብኦም ሰባት እዩ ብሓርቶም ውሉድ ከዓ ወለዶም እዮም ልዕሉ ካል ክፈልጡ ዝኽእሉ ብሓላፍነት ወለዶም ብምርዳእ ወለዶም ከመይ ገይሮም ዕበየ ሞ ምሳቶም ስለ ዝፈልጡ እቶም ደቂ ኣነ ንስኻትኩምን ወይ ከም ካልኦት ሰባት ነቶም ካልኦት ከምዚ ኢሉ ከምቲ እዩ ክንብል ኣይግባኣና ኣብዚ ገጾም ትርጉም ዝጠውይዎ ሰባት ስለ ዘለዎ እየ ኮላይ ኩሉ ሰብ ክፈልጦ ስለ ዘለዎ ሓሳብ ክብርኩ ደልየ ዘለኹ ሰላም ሾው ኣዘይ ሕቶ ኣብ 54 እያ ስጋይ ዝበልዐ ደመይ ምስተይ ናይ ዘለኣለም ሂወት ኣላቱ ኣነ እውን በፃ ዳሕሪቲ መዓልቲ ከተንስኦ እየ ሕጂ ኣስቆሮቶ ይሁዳስ ደም የሱስ ክርስቶስ ሰትዩ ነይሩ በልዩ ነይሩ ምስኦ ምስትኦም ደቀ መዛሙርት ማለት እዩ ሕጂ እሱ ናይ ዘለኣለም ሂወት ኣላቶ ማለት እያ ሕጂ እዚኣ ቁፅራ 54 ዘላ ከመይ ትገልፀ ደሙን ስጉን ዝበለ ናይ ዘለኣለም ሂወት ኣላቶ ፅቡቅ ኣዝዩ ኣገዳሲ ሕቶይ ካዚ ሰላም ሓፍተይ ምክንያቱ ሰባት ከም ምዃንና ክንዲ ቁፅርና ሓሳብና ክንዱ ይፈላለዩ ኣረኣያና ክንዱ ይፈላለዩ ኣስቆሮቱ ይሁዳ ድዩ ካልእ ሰብ ሓበሻ ኩሉ ናይ ዘለኣለም ሂወት ማለት እንታይ ማለት እዩ ናይ ዘለኣለም ሂወት ወሪሱ ኣይወረሰን ኢና ክንዛረብ መጀመርያ ሂወት ዘለኣለም እንታይ ማለት እዩ ሰባት ብዙሕ ግዜ ዳርጋ ክንዲ ዝሜታት ክብሎ እኳ ደፊላይ ክዛረብ ኣይክእልን ግን ኣዝዩ ብዙሕ ቁፅሪ ንበሎ ዳ ናይ ሰባት ናይ ዘለኣለም ሂወት ምስ ሞትካ ድሕሪ ሞትካ ተወርሶ ሂወት ከም ዝኾነ እዮም ዝኣምኑ ስለዚ ኣይፍለጥን እዩ ማለት እዩ ሂወት ከሎ ናይ ዘለኣለም ሂወት የወርስ ዩ ኣይወርስን ሰብ ዝፈልጦ የብሉ ናይ ዕድል ጉዳይ እዩ ናይ ሎቶርያ ጉዳይ እዩ ናይ ዕጫ ጉዳይ እዩ ምስ ሞትካ ዝፍለጥ ነገር እዩ ሽዑ ምስ ሞትና ንሪኦ ድሓር እዩ ዝንገረና እምበር ሕጂ ምድሪ ከሉካ ትፈልጦ ነገራት የብልካ ስለዚ ኣብ ብዙሕ ፃዕሪ ኣብ ብዙሕ ፍርሓት ኣብ ብዙሕ ሽበራት ንነብር መፅሓፍ ቅዱስ ግን ናይ ዘለኣለም ሂወት ብቲ ድራር ጎይታ እንብሎ ዘለና ሕጂ ወይ ቅዱስ ቁርባን እንብሎ ይውሰድ እዩ ኣይብለን ጠንቂቕና መፅሓፍ ቅዱስና ተዳ ሰሚዕና እዮ ካብ ወንጌል ማቴዎስ 26 ክብላ ክእል ብቃል ይፈቅዶ 27 ዘላ ቅድም ዝበልኩዋ ጎይታ የስታ ኢሉ እታ ቅዱስ ቁርባን ኣልዒሉ ወይ ከዓ እታ ስጋ ጎይታ እንብላ ዘለና ወይ ከዓ ድራር ጎይታ እንብላ እቲ ቅዱስ ቁርባን ዝብል ቃል ካብቲ ዝመፃናሉ ማሕበረሰብ ድሕሪ ዝመፅ ሓሳብ እዩ ኣብ መፅሓፍ ቅዱስ ግን ድራር ጎይታ እዩ ዝብል እንጌራ ጎይታ እዩ ዝብል ብክልቲአን ተፃሒፉ ዘሎ ስለዚ እታ ድራር ጎይታ ተባሂላ ዘላ ምሸት ድራር ምስ ደቀ መዛሙርቲ ይብል ኣብ ኣው እንተዳ መፂና ጎይታ ይበላዕን ካብታ ምግቢ ድራር ጎይታ ክንብላ ከለና ጎይታ ዝሰርዖ ከም ማለት ተስምዕ እምበር ጎይታ ትደረብ ካብዚ ወይን እዚ ካብዚ እንጌራ እዚ ሕጂ ይበልዕ ናይ ምስኻትኩም ምስኻትኩም ብልዕ ኢሉ ምክንያቱ ደሞ ንካልኦት ይሕሊፎ ዝበሉ ዘሎ ንዕኡ ይኮነን
حطان كالوتيو نسو يكون ارك زاد اليوم دك اسفاتيو نسو يكون مصحف كلش بزعبو غزاره بنا كله بزي حطيات بكله كم زغمانه تفتنيلو كريستوس بكله غمانه تفتنيلو دمو نرسو يكون انا حلف زبو زلو بولي كيدان كهنن كريستوس زفلاليلو تبولي كهن بولي كيدان دم حيزن على قدس تقدسان كاتخلو من تحطيات رسول من تحطيات زبون لك كهن هي يسوع كريستوس غنا من تحطيات رسول من تحطيات زبون اي موته سبحان الله قول من تاي ويتو نسو حتي ازي ولو صادق سلا زكونه نغيرا حتي نغيرا خبل لا عاد انت مستر زي كابت دمو كاسيت عاد لي عاد لي تدم كن مريض بس ليلو اطاو نجي لو عند ماتيوس 23 لشتل 23 عاتن منتي حتيات علم زفسس زلو دمي يوين سلا زغا منت حتيات علم سلا زفسس نسو بنا حاتق سلا زيكونه كاوك ستا عاد لي حساب نصردي اوكي ننت حرقت حطيات يفس سلازلو تانجيرا ويقع تادمتا تملكت سبات حبرت إيزا ملكتنا تنجيرا مبلع مستبنت كاموهار كمزاسمع انجيرو مبلع مسقو مسقالو مسعلاما موتو مستنسايقو حبرت زمدنا مقبار كاب وطيخا ناب مئتاو كاب علم وطيخا ناب عملاق مئتاو كريستوس أبزهابو السرعة ناقا أبتغفل واقا أبتحتي ورسقا ممعقا أبا من تاي مويتو يلكا موتو مقبال من تاي تنسو يلكا تنسعو مقبال علم حليكا نعوه مسعب تصادق هيوتو خبكا خلوت هيوت أملاخ أم هيوتكا أبلاي مقبار مقبالي زي ملكة النمبر تانجيرا ساكرامنتي عليها اللغة عندو سا ملكة راية بقابة لي عسونا عزي العالم يوت كورا سايكالي قلنا بزي العالم يوت من قدت أتو عين السحا ما قدي زخفت مهرو التمرتها قدس قربان عزيزة ملكتنا ويقابتنا الويتان الله صدقنا عزي العالم يوت معاشي زوار استلائلنا عمريت كاللو حج كما يقيرو وانقيلو عانس عثر شو عادت فقد سلسة انتا يبن عملاق حكا للصحابينا قام وغان كان بتزلاق كايو يسوس كرسوس كامنون نعيز العالم يوت زيايا ስለዚህ እንታዩ ትርጉሙ ነው ዘላለም ህይወት ማሽ ዝወረሰላ ያለ ሐጂ ሐጂ ነው ወሰለም ማለትማ ለተና ዘላለም ህይወት ዝሆነ ነው ኢየሱስ ክርስቶስ ሐጂን አንቀበረ ዝግባና ማለት ነው ስለዚህ ነው ሰብን ህዳለ ክርስቶስ ሐጂ ተቀበሉ ሐጂን አይ ዘላለም ህይወት ረኺብሉ ካለ መግለጽ ከበከ ማሊያዝ ይውል መጽሐፍ ቅዱስ በዚህ ዛረበና ግን ቀሊልን ክርስቲያን ዘይቀልን ምሳሌ ታትከበቂ ከተቀጣጥ ምስጎይታና ያስተሰቀለው ነው ረብና መጽሐፍ ቅዱስ ትልቅ የም በበይን ራያኔ ነው በዛባ ክርስቶስ ሐደ ይብለና ብዛዕባ ክርስቶስ ንርስኻ ንዓን አድሕንም ካብ ዝመስቀል ወረድና በለ የባጮሉ ነው እቲ ካላይ ግን አታይሎ አብ ከም ዛመስ ለመከራ ከለኻስ አራይ ክርስቲያን ግን ከተርትከ ሐደ አይነት ገበናሎ ሐደ አይነት ፈንድሃ ተቀብሎ ማሉ ብጀካ ክርስቶስ ማለት ክርስቶስ ገበነኛ አይኮነ ሐጣ አይኮነ ግን ሐጢያት ገበሮ ይመጽሐፍ ቅዱስ አብ ከዛና ሐጢያት ኮይን ተሰቀይሎ መስቀል ቦታ ሐጢያተኛት ተቀበሎ ፍርድ ይዳንበር መስቀል ላይ ተምካሽ መንገድ ይኮነ سبابا فلبو خمس قبرو عبزنو كمس قبرو جيس ايكونا مسكال قن حطان زقبلو بيت فردين اي مترشتا بيت فردين يربطو انتي ثلاث يوم حجي حدا فرد قبلو كريستوس حاويسكا كريستوس حطيت عالم تسكيمو حطان سلزقونا تيوم كا حطاتهم تسكيمو حطان سلزقون كريستوس قن تعيز بدلهم انا تسيرا خريا خابا مصفل ايلو حطيت عالم تقبلي حطي تغوص يرنبر نايقز عرش حطيت ايكونا لس كروز الله حجي اينا يميو كابتوم كنت ቢሻለ ከማን ጸጋምን ዝነበሩ አይን ያለው እቲ ጎይታ መንግስት ካንስት መጽሐፍ ዘከረኒ ኢየሩሳሌምና መጽሐፍ ቅዱስ ትብየ ማን ዝነበረ ይዋ እትብየ ማን ዝነበረ ቆም ባሉሲ እቶም ምሰቀሉም ዝነበሩ ከሐስበ ቆልቆ መጽሐፍ ቅዱስ አንድ አዚን ይዘገርመን እቶም ምሰቀሉም ዝነበሩ ሮማውያን ሐሪዮም እዚ ሰብዚሲ ጥዑይ መስላካውኑ ስለዚህ በየማን ንግበሮ ኢሎም ሐሲዮም ሰቀሉም ለመስለኪ አይኮና አይኮና አዲያ እጥራ ገጹ ቁጥሪ ወላህ ገጹ ገጽ ምዝባብን ትጥፋ ቸካሪ ዝመስል ነው ወሎ ጸጋም ጎሮ ኢሎም ስለሆነ አይመስልኝ ፈራድ እግዚአብሔር አሜን ልብን ኮራሊትን ስፈልጥ አምላክ ፍልጥዮም ባዕሉት አሳቀሎም ዘገርም ማላቱ ሐደ ቋ ምንም ከይፈለጠቀሉ ገና ከይፈለጠቀሉ ሲል ቦታ ባቂለሞ መጽሐፍ ቅዱስ የማን አምላክን ጸጋም አምላክን ዝብሎ ክርስቲያን ማለት አፍ ዝኾነ ትርጉም ዘሎ ምሮ አማኸሎም ዘሎ አምላክ ኢየሱስ ሐጢያትና ሰቀል ዳምስ ሐጣን ተቆጽሩን በር እሱ አምላክ ይመስል ሰላም አቦ ዘላለም ብሩም መካር ክስመይ ጎ መጽሐፍ ቅዱስ ኩለ ከለት ሕፃን ስለዚህ ሕፃን ኮይኑ አበት ለይ ማይውላ ተወልደ ኢየሱስ ክርስቶስ እሱ መስፍን ሰላም ይመስል ሰላም ማኸሎም ዘሎ ስለዚህ መስፍን ሰላም ለተ ኤሎሂም
نتي يهوه نتي ادوناي زغنني يسوس كريستوس حدا ديمانو حدا بسقام مغماطم ازي فرد املاح يرينا ونجيل ماتيوس اسران حمشتن ابسلاسن راعتن قطر في المسنكلنا نتون بسقام زلو اطال يبلنا ديمانو اباقي يبلنا نتون بسقام زلو اتمر غمات كباير حقو ناتن شيطانن نملاحظون تدالوا اسات حاول كيدوكم لو يبلنا تنعي متشر مشتان يفرد غزي نتون بسقام زلو سلازي سقام مالك نفرد املاح تمدو سبات زومتو للسفراي ابسقام املاح زقون اطال يبال نتون بيومانو زلو ما بلنا اتم بروحاتن يا بوي እዚህም ጸጋም ዘሎ ርጉማት ይብሎ ጸጋም አይዘሎ ብሩሃት ይብሎ አፍት መርገምን በረከትን ዝብል ትምርት ምሄር ያለው ዘሐሳብ እዚ ሰባት ክረኹ ቦኾልዮም አባብ ማዘር ሰማይ አከራባ ግዚያ ፍኖ ስለዝኾነ ብሰፈት ምርት ዘባዝ ክረኹ ቦኾልዮም ስለዚህ ሰማይ ማን ዘሎ እንታይ ብሎ ምልናልና አፍቱን ብሩሃት ነው ያቦይ እጂ ትብሩሃት ዝብል ናያቦ ርስቲ ናያቦ ክብሪ ወልድነት በኹርነት ዝረኹ ሰባት ዝቀመጠሉ መቃመጡ ይመስልና ባሃውድ መጽሐፍ አበማን ነው ማታ ይካል እዚህም ባር አበማን ዝቀመጡ ብሩሃት አቦይ ስለዚህ እዚ ሰባይ እዚ አበማን ኢየሱስ ነበር አቀማመጡ ፍሬው ቀልና መስሐት ቅዱሳዊ ስለመለከተው ሐሳብ ዝርደሰብ ዝርዳ ሰው ተላቀይኑ ገና ለገና ፈጣ ሆይ ብሩህ ሰባይ ስለሆነ ሁሉ ጋሶሪ ግን አይቆና ቶሃይ ወዘለስ ፍራሪ አራ መጥረሻን ታይሎ አመንግስተ ሐምስ መዘከረን ስለዚህ በለ መንግስተ አምላክ ጽበሰም መንባሩ ይጎይታሽ ታይሎ ሎሚ አገነት መስያለ ኃይሎ ስለዚህ በየማን ዘለው መንግስተ አምላክ ገነት ጻፍ ሰባይ ነጥብን ኃይን ክርስቲያ መንግስተ አምላክ ወይ ደማ ናይ ዘላለም ህይወት ሞራሲ ህይወት ከለኻ እንዴ ለኔረ ሰማይ አፍርድና አይሩምበር አይሞተን በህይወት ከለ ይጎታ ዛሬ ቦ ህይወት ከለን ታይሎ ሎማ አገነት መስያልና ስለዚህ ሁሉ በስማዓት ይከውልልኝ ሎማ መንግስተ አምላክ መስርና ይመጣው እንደላለው መስከካ ድህርሞት እንድህርፍርድት ጽብዮ ተግባር አይቆነን መንግስተ አምላክ ላይ ሞራስ ነገር ስለዚህ ሁሉም ስማዓት ይከነግረኩም እንደልኝ እዚ ከታርዚ ከማንም ሰብ ዘሐሽ ህይወት አይነበረ ዝከፈ እቆራ በመዕቀነ ደረጃ ሐርዮ ሆልና በኸጥሩ መንግስተ ዝፈረዶ ህዝብ ዝፈልጦ መናዓብ ከተማ ዝነበረ ንሱት ምሱት ዝነበረ ክልቲዮም በዓይን ፍርዲ ናይ ምድር ማለት ይፍርዲ ከተርቲዮም ዓመፅዮም ዝግበኦ ፍርዲ ይቕበሉ ነይሮም ነገር ግን ኣብታ ናይ መወዳእታ ሰዓት ኣብ ኣምላኽ ተመሊሱ ብልቦ ኣብ መንግስቲ ኣምላኽ ከኣቱ ተመንዩ ደልዩ ኣብ መንግስቲ ኣምስቲ መፅእ ዘክረኒ ኢሉ ሎም ንስኻትኩም ኣብ ደለየ ዓይነት ሂወት ሃለዉ ኣብ ደለየ ዓይነት ሂወት ኣምላኽ ኣብን ንእሽተን ሓጢኣት ኢሉ ዝፈርደሉ ንእሽተ ሓጢኣት ዝገበርካ ማዕለሻ ይብልን እግዚኣብሔር ዓብይ ጌጋኻ እሞ በፍፁም ንዓኻመ ምሕረት የብለይን ዝብል ኣምላኽ ኣይኮነን ደለ አይነት ህይወት ለቦ አይገደሰኒ ተማላሳ ሐጂ ሐጂ አታማልት መድሃን ስለዚህ ሐጂ ከምዝ ከታረ ሰባይ ወይታ አመንግስተ አመት መጽዘከ ዘከረን ትብል ናይ መጠረሽታ ሰዓት ጸሎት ወን ተጸልይኩም ሎሚ አምላክ አመንግስተ አምላክ ተአቱ አገነት ትነብር ሰባት ማውኩም ይዘረኩ እዚ አሁን ይዘል ሰብ ህይወት ከለ አመንግስተ አምላክ ወርስ ኢየሱስ ዘላፍቶ ስለዘላለም ናይ ዘላለም ህይወት አላት እንጌራ ህይወት አለ ማርያም ዘይውሉ ደርሳን ህይወትን አለ ተአምንስ ክብረ አምላክ መራእክ አይበልኩን እዚ ተመሪ ዘለ መስሐፍ ቅዱስ ስለዚህ መስሐፍ ቅዱስ ብለና እዚ ስለዚህ ሆነ እንገራ ስለዚህ ወልዓይ ኮነን መንግስት አምላክ ዘራቱ ምርጫ አይ ሕሪያይ ይሁዳ አንተ ይሐሪ ክርስቲያን ከሪያክ ይሁዳ በፍልላይ ጴጥሮስ ተፈላለየ ገበን ነገረን ክርስቲያን ነገረ ለው ሐጢያት ሐደ ለምን እና ሐጢያት ንብሎ ንዝሙት ዝገበረሰ ሐጢ ንብሎ ሸረቀ ሰብዝ ቀተለ ሐጢያት ንብሎ እዚም ግን ሐጢያት አይኮን ከነገረክ መጽሐፍ ቅዱስ ቆማ ይመረን ሐጢያት መፍራስ ሕጊ እዩ ዝብለና ሐጢያት ሐጢያ በአምላክ ዘይመማ አምላክ ካብ ስበለ ማዓት ሞት ሞት ይሃንዲሎ ድሕሪ አምላክ ዝመፀ ድምፂ በስተመን ተገልፀ ዲያብሎስ ግና ኣይትመውትን ኢኻ ካብ ስበለ ማዓልቲ ካብ ኣምላክ ክትከውን ኢኻ ሕቡእ ስውር ነገር ክትፈልጥ ኢኻ ፅቡቆን ክፍእን ክትፈልጥ ኢኻ ዝብል መደናገሪ ሓሳብ ንሰምፃሉ ተኣምላኽ ዝበሎ ሓሳብ ደርቢ ሸይጣን ዝበሎ ሓሳብ ዝሓረየ ሰብ ተፈሪዱ ስለዚ ሐሳብ አምላክን ቃል አምላክን ዘይመእማን በአምላክ ዘይመእማን ሐሳብ አምላክ ደሪባ ሐሳብ ዲያብሎስ መቀባል ይሐፈ ማለት ምፍራስ ሕግ ስለዚህ ሆነ ሕግ ምስ ፈረሰ አብነት ቀሊል መረዳታ ብዙሕ ጊዜ ተቀመሉ መረዳታ ነገረክ ገረብ አንተ ገረብ አራሽላ ዛ ገረብ አራሽያ እንታይ ግራ ገረብ አራሽን እንላና አብነት እታ ከገረቦ ሲና ወልዓኒሽ ተቆሽ አራሽ ናይ አራሽን ግራ ግን ሳይኮነት አራሽ ትገረብ ይፋሽ እዚ አንድ ሐዳ ከም ተከላ ዘራራባ ከም ዘራራባ ኮይና ፍረ አራንሺያ እቲ ገረብ አብዚ ሃለው ለገዚ እዚ አራንሺ ክትከውን አይትከልና ሱሩን ጉንዱን ገረብ አራንሺ ካውዝ መጸ ማራ ካውዝ መጸ መቀረ ካውዝ መጸ ምግቢ ካውዝ መጸ ማዛ አብ ቸንፈርት ሐዚባ በቋሊያ ናይት ዲ ውጸይት ናይት ገን ጉንዱን ሱሩን ክትከውን ዝገበራ አራንሺያ በአጀናት ገረብ ንስዎ ከሐቀ ግን ትገረብ ይራሽ ስለዚህ ሐጢያት ምን ልከልና እቶማፍታ ቸንፈርናይታ ጎንድ ሁሉ አዘለው ብዙሃት ናይሽቱ ቃሳሱ ዘይቆኑ
እት ጉንዲ ይሐጥከ እት ሶሪ ይሐጥከ ስጋን አምላክ ዘይ መማት ህግ አምላክ መፍራሽ ተሐር እንታይ ፈሪ ዘማ በዓለም ድሪየም ዘለና ሁሉ ጅገለ ሰባት ደፊረም ከመዝሉ አነ ደአም እንታይ ቀሽከ ፍሪ ሐጢያት ሐጢያት ጀርካስ ለነቀሽረ ቀቲለ ይብለከ ሐጢያት ንምግባል ቀሽ ቦታ ላይ አድኝ ቀሽ ቀተል ካልተራ ዘቀተል ግልጥ ይቀፍላት ሚዛን ሁሉ ሰባት ሐጢያት ይገልጽው ነው ከዚህ ለክ ሁሉ ሚዛን ሁሉ ስለዚህ ከካይ ሐጢያት هو حسيره حاجتين يا اخا سرقه حاجتين يا تعيت سرقه ولا عيت حاسه قابلني في مسحاتكم بس في الليل لا تغرب بزح الشهيد الله كله بن فرنايت حكيات يوم برساتهم يكون زي ضغط ولا تعبان يصير زغنا سلحانيا الكاتب العكاس يكون مرزي مرزي ابدك افري حاله ابزح زي فري حاله مرز حكيات كتالي اوكي اوكي لذلك مبارز تلاقي انه حدقت يتلي بتحات يعني حدقت زكا دم يسوع كريستوس لذلك اتي ساكرامنت ትምልክት አይኮና ለሰብና ይዘላለም ህይወት ዝህቦ ትምልክት ግን ታይ ዘመልክት ዘሎ ሐደ አካል አለ ክርስቶስ ዝባል ስለ ኃጢአተኛ ሰባት ዝሞተ ከም ዘሎ ለዚ እንገና ጴጥሮስን ባህ ሕጂ ጴጥሮስን ይሁዳን ዲናም ስለ ያምዘልና ይሁዳ እንታይ ይገር ኢየሱስ ሸይጦ ለም ብዙሐት ሰባት አባዝና ንሕርሰብ ዝበሎ አለው ይጥሕት ጠሊሙ አይሁድ ይሁዳ ይብሎ ሐዲ ሰላም ማለት ነው ኦኬ ጴጥሮስ እንታይ ይገር ዝክሮስ ገልና ጴጥሮስ ስለምን ታይ ሕድገት ኃጢአት ስለዘለው ጴጥሮስ ብለና መጽሐፍ ቅዱስ ከሂዱ ረጊሙ ይብለና አይ ፈልጦን የሉ ከሂዱን ኢየሱስ ክርስቶስ ስለዚህ ንሕርዳ ከሐዲ ይሁዳ ዝበሃል ኮይኑ ሽሞም አይኮነን ግብሮም እንዲ ጴጥሮስ ታ ሕጂ ኦኬ ሽሞ ጴጥሮስ ታ ይሁዳ ሽሞ ይሁዳ ማለት ግን ምስጋና አይተርጉም በር ከሐዲ ኮነን ትርጉም መጽሐፍ ቅዱስ ከፈ ይወለና ማለት ግብሮም ይዝ ቆም ዝቆን ዘለዘል ማዕረይ ይሁዳ ምስኻ እኔ ኢየሱስ አይፈልጠን ለከሂዱ ከተሸይቆታ ከሂዱ ትራሐይ ኮነን ግን ናይ ጴጥሮስ ተርኒር ዘረው ተርኒር ነው ለክርስቶስ ቃረጊሞ ብለና መጽሐፍ ቅዱስ ተጠቂና መጽሐፍ ቅዱስ እናደራ ከሄዱን ተራጊሙን ይብለና ኦኬ እዚ ሁሉ ጌር ሁሉ ዳሞ እትን መንታይ ይጣለ መንታይ ሕሪያና ከልዲው ከልተ ሐቃን እናቱ ማሪ ከምት ብጸጋም ዝነበረም በየማን ነበረከታል ማለት እዚ ዓለም ህይወት ሕሪያይ አምላክን ሁሉ ሰብይቡ ሐሪዩ ሕራይን ተመለሱና ጎይታ ዝመጽና ይዘላለም ህይወት ይለቅ አይፋሬ ነው ይሉት ሐሪያ ገዲፉ ታምላህ ዘሐሪው ለሐሪያ ሐዲቡ ናይ ገዛር ሐሪያን ተሐሪቃ ወሰን ንሽ ስለዚህ ይሁዳ አይተመልሰና ቆይታ አይተመልሰን ሐሪው ይስቆይ ነው ይስቆት ይሉ ስለዚህ ሞዳቱ ከሃይ ግብሩ ውጪት ይዘቀበል ጴጥሮስ ግን መሪር በፍያት በኺል ተረዲዎ ሁሉ ተዋህዶ ነገር ተረዲዎ ተንሐቂያት ተሐቂያት ምስገበራ ደርሆ ነቂው ደርሆስ ለቆሽው ተባራብር ጴጥሮስ ሽዑዝ ወሰረስ ጉምት ይታገዳስ ኦሮማ ይሉሽው ከዝብል ነው ደለ ከደ فردو نسون قابيو دايما حشاني انا سلاو تن مهنيات او املا ادلو وقت سلاو يالي سلاو تمال سجن اكزي عابير نزم اللو سبلو خيدان عاتي اللو ازي منتي حبكات حاكيا زفاسس زلو ما يحد شيدان دمجو سلا زبالة نسم اللو سبلو قلو اينا حاكي عاتي قبر زبلو قلو كاب املا محرط هالو رمون نقركم هالو من بيت روس نحار املا نعها خل حركات اللي كحيدو يو تراغيمو يو تقليمو يو قريفو يو احلفو هيبو يو تذكرن بقن ክርስቶስ ካሞታ ከተሰቀለ ንሱ ዳጊት አሚንስ ምስተሰለ ምስለከ በዛምር ጸድሆም በቀበዛምር ተሐፊሩ ሰብ እንተከብለኒ ኢሉ ዝሁሉ ኸምስ ገበርካ ንዮበከ ሐደ ጠላም ኮልኒ ኢሉ ኸማና ወዚ ተዓሶ ተማሕዋት ዓዚዮም ብሩኻቲዮ ዝሁሉ ኸምስ ገበርካ ሳይተሐፍርን ክትመጽ ኢሎም ካን ጴጥሮስ ኣይነጸጉዎ ወይታ ኸምስ ኸሎ ማሃል ደቀ በዛምር ይጸንሕዎ ወይታ ኣብ ዓል ምህረት ስለ ዝኾነ ምስተሰለኒ ማርያም ዝበለቃል እዚ ኪሊ ንሕዋተይን ንጴጥሮስን ሽሙን ምጥቃስ ንዑ ስቲል ፈቅድ ኸምዘ ኣለዎ ነቲ ጠላምን ነቲ ሓደን ተራጋምን ሕጂውን የፍቀሮ ምዃኑ ክገልፆ መታን ክኽእል ንጴጥሮስ ጎይታ ምስተሰእ ረኺበዮ ንሕዋተይን ንጴጥሮስን ከዓ ኬድኪ ንደልዮም ኢሉ ንምስበለክ ጴጥሮስ ኢሉኪ ምልጠኛ ኸነ ክነገረኪ ንምስ ኮፍነኻ ንብሎ ሽመይ ዘኪርዎ ከምኡ ኢሉኒ ኣይተቀየመልን ኣይኮርነየልን ኣብ ሓጎስ ዝፈተርኪ ምስ ኣምላኽ ፍቅሪ ምክንያቱ ዘገድሶ እግዚኣብሔር ካብ ሓጢኣትና መምላስናን ዘይመውላስናን እምበር بحكات مغبار ما افلتيو فترتنا يفلتيو حمد مخنا يذكري يقول المصحف القدس يفلتيو قبل ما حتى يفلتيو قبل ما نودق مملاسنا جديدن ابزا قد ما يسلست حبست تري لهم انت انزل سلست حبستنا ولكم عم حطوا يقوموا عندكم ابزا شي ناخذ ما اربع بني السلام هي وين تري لهم من اربع قال يوم بوا انت يوم وين الناس دي مزارو نازل لهم يكتب له قوم سكفت هاي لكم زي زي سكر مع الكول زي بلو ناسا وينيو نعرف عدنا خير اللي خلق هون اللون خلق لا يفلتني او زي اوروبا قن نقدس قربان تكملو ناسا خلق الكول ناسا زخون ويهل لنا كنسوتي هون اي كربنا يون لنقرو
መግለጽ ተበቆም ስለደለኸ ያቀርብ ይዘለኹ ታመውዳ ተቀብላ ዘንዚያ እቲ ክሳብ ሕጅ ክንዛረቡ ልጽናሕና ትርጉም ፋሲካ ወይ በዓል ፋሲካና ኢየሱስ ክርስቶስ እዩ ፋሲካና ተሰውዩ ኢየሱስ ክርስቶስ እዩ ለና መጽሐፍ ቅዱስ ስለዚህ ፋሲካና ክርስቶስ ስለተሰወ ብዘይ መጸጸ እንጌራ በዓል ነብዕል ይብል ኣብሉይ ኪዳን ድማ በዓል ቅጫ ኢለኩም የለ ብዘይ መጸጸ እንጌራ ዝብሎ ጳውሎስ ንዑነት ናይ በዓል ቅጫ ናይ ፋሲካ ትርጉም እዩ ሕጂ ግን ነዘን ሰለስተ ቀሪብየን ዘለኹ መግለፂየን ክነግረኩም ኣይሁዳውያን እስራኤላውያን ኣብቲ በዓል ፋሲካ እንጌራ ከቕርቡ ከለዉ ብከምዚ ዓይነት መልክዕ ሰለስተ የቕርቡ ትርጉም ስለ ዘለዎ እዩ እዘን ሰለስተ እንጌራ ድማ ስማ ኣለዎን ካብ ታሕቲ ንላዕሊ ክጅምር ካብ ታሕቲ ወይቲ ተማእኸለይቲ ኢኻ ያ ተማእኸለይቲ ይጢዕኻ እያ ድሕር ኣቢብና የን ሰለስተ ፊደል ፅሓፉ ኣ ያ ፍፅሒኩማ ኣያ ትድመፅ ኣያ ኣያ ብቋንቋና ዓብሓውካ እዩ ግን ከምኡ ይኮነት እዛ ድመፅ እምበሃር እዛ ካልእ ታሕቲ ዘላ ኣተባሂላ ዘላ ኣብርሃም ናይ ኣብርሃም ቅጫ ያብዋ ተማእኸለይቲ ድማ ይስሓቅ ዝበልናያ ናይ ይስሓቅ ቅጫ ይብልዋ ታሳልሰይቲ ከዓ ያ ዝበልናያ ናይ ያቆብ ቅጫ እያ ስለዚ ኣብርሃም ይስሓቅ ያቆብ ዝብለን ሽም ኣለዎ ዘን ሰለስተ ቅጫ እዚአን ድሓራት በዓል ፋሲካ ክባርኹ እውን ከለዉ ነዛ ማእኸለይቲ ቅጫ እዮም መሲቶም ዘውፅዋ እዛ ማእኸለይቲ ቅጫ ሽማ እንታይ ኢለኩም ኣለኹ ይስሓቅ እያ ስለዚ ካብ ሰለስትዮን ቅጫ ካብ ቅጫ ኣብርሃም ካብ ቅጫ ይስሓቅ ካብ ቅጫ ያዕቆብ ተማእኸል ዝነበረት ቅጫ ይስሓቅ ምሰምፅዋ ንዓ ይቆርስዋ እቲ ተቆርሰ ኣብ ብሉይ ኪዳን ኣብ መሰዊ ኣቦ ኣብርሃም ዝቕምጦ ምሳሌ መግለፂ ወዲ ኣምላኽ የሱስ ክርስቶስ ዝኾነ ይስሓቅ እዩ ነይሩ ደገ ፀላእቱ ክወርስ እዩ ዘለኻ ደገ ፀላእቱ ክወርስ እዩ ዝበሎ ንይስሓቅ ነይሩ ኣብና ጳውሎስ ኣብ ገላትያ ክዛረብ ከሎ ንብዙሕ ከምዝብል ንኣዝርእቲ ኣይብልን እዩ ንሓደ ከምዝብል ግና ዘለኻ ብምባሉ ክርስቶስ ምዃኑ ዘርኢ ይነግረና ስለዚ እዚ ኣብ ብሉይ ኪዳን ዝነበረ ምሳሌ እተቆርሰ እንጌራ የሱስ ክርስቶስ ኮይኑ ኣብ መሰዊ ዝዋዕለ ደቂ ፀላእቱ ዝወረሰ ሽሕ ኣላፋት ድማ ኮን ተባሂሉ ተመረቐ ይስሓቅ ናቱ ምሳሌ ኮይና ተማእኸለይቲ እንጌራ ተቆረስ ነራ ብሉይ ኪዳን እዚ እቲ ኣብ መስቀል እተቆርሰ ስጋ የሱስ ክርስቶስ እዩ ተሰዋዓልና የሱስ ክርስቶስ እዩ ፋሲካና የሱስ ክርስቶስ እዩ እቲ ዘይመፀፀ እንጌራና ሓጢኣትን ርክሰትን ዘይብሉ ብኸብ ካብ ሰፈርካ ኣውፅእ ተባሂሉ ኣብ ብሉይ ኪዳን ተነግረሉ ብኸብ ኣልቦ ቆፃና ዕጫና የሱስ ክርስቶስ እዩ ኣነ እንጌራ ሂወት እየ ዝበሎ ነዚ ኣሜን እዚ እንጌራ ሂወት ምሳሌ እዩ ትቕጫ ትቅዱስ ቁርባን ንብሎ ምሳሌ እዩ እቲ ናይ ሓቂ ኣካል ግና ክርስቶስ የሱስ እዩ እዚ ከዓ ኢሉ ምእንቲ ሕድገት ሓጢኣት ዓለም ዝፈስስ ዘሎ ናይ ሓድሽ ኪዳን ደመይ እዩ ኢልዎ ክብርና ኣምላኽ ይኹን ኣብቲ ደመ የሱስ ክርስቶስ እምበሃር ሓድሽ ኪዳን ኣሎ ሓድሽ ኪዳን እንታይ እዩ ከምቲ ኣብ ብሉይ ኪዳን እተዋሃበ ሕግን ስርዓትን ኣብ እምኒ ተፃሕፈ ኣብ ፅላት እምኒ ተቐመጠ ብኣንበራይ ፈረስ ተወቂሑ ንምድሪ ክፈርዳ ክመፅእ እዩ ልደቱ ክውንነቱ ኣብዩና እንተዳ ኮይኑ ዳግማይ ምፅቱ ንፍርዲ ድማ ክውንነቱ ክንርዮ ስለዝኮና እቲ ግዜ እውን ቀረባ ስለዝኮነ የሎም ናብ ኣምላኽ ክትምለሱ እዩ እተቆርሰ እንጌራ ምእንታ ከም ተቆሪሱ ሞ እተቆርሰ እንጌራ ስጋ የሱስ ክርስቶስ ክትቅበሉ ዝፈስሰ ደም የሱስ ክርስቶስ ድማ ንኣትኩም ጌርኩም ክትቀበሉ ሕድገት ሓጢኣት ክማብኡ ስለ ዘሎ ማለት ቅዱስ ቁርባን ሰሪኮምኩን ዝብለኩም ዘለኹ ወይ ውናይቱ ሰሪኮምኩን ዝብለኩም ዘለኹ እሱ ምሳሌ ኮይኑ ናብቲ ናይ ሓቂ ናብ ክርስቶስ ክትመፁ ሞ ጎይታና የሱስ ክርስቶስ ኣምላኽን ጎይታን ጌርኩም ኣብ ሂወትኩም ከተንግስዎን ክትቀበሉ ንዕድመኩም ንሰባብ ምድሪ ብዓብዪ ክብረቱ እዙ ሂወት ዘለኣለን ምርካ ኣምላኽ ዘይብሉ ሂወት እናነበርካ ስቡሕ ሰብነትን ፍጡር ሰብነትን እኩል ገንዘብን ሃልዩካ ካብ ምድሪ እንተሓለፍካ ዘጥረኻዮ ገንዘብን ትምሳኻ ነበረ ስቡሕ ሰብነትን ኣይስዕበካ ኩሉ ገዲፍ ክያኻ ትኽእል ብስጋ ሓመድ ክበልዕ እዩ ብጥሪት ድማ ዘይፀዓረሉ ሰብ ክወስዶ እዩ ፀሓፍ ቅዱስ ከምእዩ ዝነገረሉ ዘይውሰድ ግደ ካብ ድማ የሱስ ክርስቶስ እዩ ማርያም ካብኣ ዘይውሰድ ግደ ሓርያን ናይብል መፅሓፍ ቅዱስ ዘይውሰድ ግደዎ ነቐ ዘይንቅዞ ሰለቕቲ ዘይረግቦ ማሕፉዳኩም ኣላምላኽ ኣብ ላዕሊ ክበሩ ይብል መፅሓፍ ቅዱስ ምሕዋተይ ነዚ ናይ ዝለዓለም ሂወት ዝማንን ካቢድኩም ክወስዶ ስለዘይክእል ክርስቶስ ናብኩም ሕርያ ጌርኩም ውሰድዎ ንሱ እዩ ዘዋፅዓርኩም ንሱ እዩ ዘዋፅዓኒ ኣዋፂ እንሎሞ ዘዋፅዓኒ እመቕለብኩም ኣለዉ ክርስቶስ ናይ ዘለዓለም ሂወት እዩ ትማልን ሎምን ንዘለዓለምን ንሱ ንሱ እዩ እግዚኣብሄር ይባርኩም ንስኻትኩም ብሩኻዚኹም ኣዝየ ዘፍቅረኩም ኣምላኽ ከ ኣዝዩ ዘፍቅረኩም ንሓጣን ይፍቅር ንድኹማት ይፍቅር እዩ
سنفات يفكرين سنفات حي الغبوم نرغمات برتعه وصغوم يفكرون إمو أتم كلهم تسعرون تسعر زغبلكم أنا غرفكم هباي نور أنا لو واحد لبيت حوت أعوديت أفو كيسيو كباي تمهر إمو لنفسكم عرف تخدر غبيهم إيبنا اللو ونجل ما تيوس عسل حابة أسرع شو مدنك سعسل أسرع بويتنا يا جس كرسوس إمو دمسوا سبعوا تقبلوا ما تكون غبروا كرسوس مقبال هاي مانت مغيارة كون كرسوس مقبال هيوت مغيارة حتى هيوت بحفرة صادق هيوت موراسي إذا لا لم تبارك بهم بروحات كون يا رمي اللي آمين آمين اللي أحسن أنا حبتي تبارك ينكي بدنا متى خير ما خمسي فليز المدرس لازقابر كانا نيحيتونا كل مدرس لازقابر كانا مسكنا كا دقيمي روح سبعة تنسى لكم سلام كنا سلام شو